ሰላም፣ ሰላም፣ ሰላም። እዚ መደብ ትምህርቲ ቋንቋ እንግሊዝ ንተዛረብቲ ትግርኛ እዩ። This is Let's Speak English with me, Habtab, part of Habtab Language Academy. ሎሚ ሳልሳይ ክፋል ናይቲ መልስታት ነቶም መዓልታዊ እንጥቀመሎም ወይ መዓልታዊ ዘጋጥሙና ኣገደስቲ 100 ሕቶታት ናይ ዝብል ሒዘ ቀሪበ ኣለኹ። Answers 3፣ መልስታት ሳልሳይ ክፋል። ኣብተን ቀዳሞት ክልተ፣ ኣብ ቀዳመይቲ ኣርባዕተ ሕቶ፣ ኣብ ካልኣይቲ ኣርባዕተ ሕቶ ብዝተፈላለየ መገዲ ክቐርብ ዝኽእል መልስታት ኣቕሪበ ነይረ። ሕጂ ኸዓ ታሽዐይቲ ኢና ክንጅምር ኢና። Number 9. How is it going? How is it going? How is it going? How is it going? እዚ ከም ዓይነት ሰላምታ ኮይኑ ግን ብፍላይ ኣዚኻ ንትፈልጦ ሰብ ነገራት ከመይ ይኸይድ ኣሎ ዝብል ዘስምዕ እዩ። ብፍላይ ከዓ ዝሰርሖ ዘሎ ስራሓት ወይ ገለ ዝጀመሮ መደባት ትፈልጥ ኮይንካ፣ how is it going? ከመይ ኣሎ ነገራት፣ ከመይ ይኸደልካ ኣሎ ከም ምባል። ዝተፈላለየ መልሲ ኣለና። Okay, okay። ኣዝዩ ጽቡቕ ወይ ኣዝዩ ሕማቕ ዝብል መንፈስ ዘይብሉ፣ okay፣ ጽቡቕ። Good፣ ተመሳሳሊ፣ probably ካብ okay ንላዕሊ። Great፣ ቁሩብ ዝያዳ ባህ ዝበለካ ነገር ተልዩ፣ great፣ ኣዝዩ ጽቡቕ። Fantastic፣ እዚ ከዓ ካብኡ ንላዕሊ ዝያዳ ብስምዒት ጽቡቕ ምዃኑ ትገልጸሉ ቃል እዩ። እዚኦም ብቓላት ደረጃ፣ okay፣ good፣ great፣ fantastic ኢልና ኣለና። ካልእ፣ great couldn't be better. Great couldn't be better እንታይ ማለት እዩ? It cannot be better than this. ካብ ንላዕሊ እሞ እንታይ ዘይሃብካ ንኽብሎ ኢልና ንገልጾ ብትግርኛ እዩ። Great couldn't be better። ካብ ንላዕሊ ክኾን ኣይክእልን እዩ። ዝሓሸ ኣሎ ማለት፣ ዝሓሸ ክኸውን ይኽእል ኮይኑ ኣሎ። ስለዚ ነዚ እውን ኣዝዩ ጽቡቕ ምህላውካ ንምግላጽ ንጥቀመሉ ኣበሃህላ እዩ። ካልእ፣ fine, how are things with you? እዚ ኣብ ኖርማል ኩነታት ንገልጾ። Fine, how are things with you? ጽቡቕ፣ ንስኻ ኸ ከም ማለት። How are things with you? ሰላም፣ ጽቡቕ ምህላው ገሊጽና፣ ተገልቢጥና ንዕኡ እውን ነቲ ዝሓተና ሰብ ክንሓቶ ከለና። I can't complain። ካልእ መልስና፣ I can't complain, I cannot complain. I can't complain። ብዙሕ ዘማርሮ ነገር የለን ማለት እዩ። Okay? ኣዝዩ ጽቡቕ ትብል የለኻን፣ ሕማቕ እውን ትብል የለኻን። ግን ብዙሕ ከምዚ ኮይነ ዝብለሉ ነገር ወይ ዘማርሮ ብዙሕ ነገር የለን። ስለዚ ደሓን እዩ ንምባል እዩ። Not bad, not bad, not bad ከዓ ሕማቕ ኣይኮነን። ብዙሕ ጽቡቕ እውን ትብል የለኻን፣ ግን it's okay ከም ማለት እዩ። Not bad is similar to it's okay፣ ደሓን እዩ። Okay። ካልእ ቀጺላ ዘላ፣ do you really want to know? ሓደ ሰብ how are things going ኢልካ ሓቲትካዮ፣ ከመይ ኣሎ ነገራት ኢልካ ሓቲትካዮ፣ do you really want to know ተኢልካ፣ እንታይ እሞ ክትፈልጥ ትደሊ ዲኻ? እያ ቃል ብቓላ። Do you really want to know? ብሓቂ ክትሰምዕ ትደሊ ዲኻ? ክትፈልጥ ትደሊ ዲኻ? እዚ ብዙሕ ግዜ ንጥቀመሉ እንታይ እዩ? ኩነታት ኣዝዩ ሕማቕ ክኸውን ከሎ። ትግርኛ እንታይ ንብል? ንኣብነት፣ እንታይ እሞ ክነግረካ እየ? እንታይ እሞ ክትሰምዓሉ ኢኻ? ዝዓይነት ኣዝዩ ሕማቕ ዘጋጠመ ነገር እንተልዩ እሞ፣ ዋላ ምዝራብ፣ ዋላ ምባል ክሰክፈካ ከሎ ትብሎ ነገር እዩ። Do you really want to know? እንታይ እሞ ክትሰምዓሉ ኢኻ? ዝዓይነት። ስለዚ ኣዝዩ ሕማቕ ኩነታት ክጋጥም ከሎ ከዓ በዚ መገዲ እዚ ንምልስ። ስለዚ ንነፍሲ ወከፍ ሕቶ ከምቲ ቀዲመ ዝበልክዎ ኣብ ዝተፈላለየ ኩነታትን ስምዒታትን ብዝተፈላለየ መገዲ ከም ንምልስ የርእየና። 10ይቲ፣ እታ 10ይቲ ሕቶ ሰግር ኣለኹ። How are you feeling? How are you feeling? How are you feeling? How are you feeling? ከመይ ይስምዓካ ኣሎ ዝብል ሕቶ እዩ። I'm all right. I'm all right. ብዙሕ ግዜ በቲ ኖርማል ዝኾነ መልሲ ንጅምር ኣለና። ኣዝዩ ጽቡቕ ምዃኑ ዝገልጽ ነገር ዘይብሉ ወይ ሕማቕ ነገር ከም ዘጋጠመ ዝገልጽ ዘይብሉ። It's all right. Great, never better። እዚ ኣዝዩ ጽቡቕ ማለት እዩ። Great, great ኩሉ ግዜ ጽቡቕ ማለት እዩ፣ ኣዝዩ ጽቡቕ። Never better፣ እዚ ኸዓ ካብኡ ንላዕሊ ጽቡቕ ገብሮ። Never better፣ ካብዚ ንላዕሊ ኮይኑ ይፈልጥን፣ ካብ ጽቡቕ ኮይኑ ይፈልጥን። So it's good, it's good, it means እቲ ዝስምዓካ ዘሎ ማለት እዩ። Never better, I'm feeling very, very good ማለት እዩ። ብጣዕሚ ጽቡቕ ይስምዓኒ ኣሎ፣ ካብዚ ንላዕሊ እንታይ ኣሎ ዝብል መንፈስ ኣሎ። ካልእ፣ like I need a vacation. How are you feeling? Like I need a vacation. ዕረፍቲ ዘድልየኒ ኮይኑ ይስምዓኒ ኣሎ። እዚ ምድካም ከዓ ወይ ስራሕ ምብዝሑ ወይ ዕረፍቲ ዙረት ካብ ስራሕ ቁሩብ ተዕርፈሉ ኩነታት ትደሊ ከም ዘለኻ ይሕብር። A little depressed, a little depressed፣ እዚ ከዓ ጽቡቕ ከም ዘየላ፣ depressed ምጭናቕ እዩ። ቁሩብ ጽቡቕ ኣይኮንኩን ንምባል። Very bored፣ ኣዝዩ ሰልችዩኒ ኣሎ። Okay። ወላ ሓንቲ ባህ ደብል ነገር የለን ንምባል እዩ። ሰልችኒ። Bored. Exhausted. How are you feeling? Exhausted. Exhausted ካብ መጠን ንላዕሊ ድኻም ማለት እዩ። Very, very tired. Exhausted ድኻም ይስምዓና ኣሎ። ኣብ ብርቱዕ ስራሕ ተቐኒኻ፣ ቢዚ ተቐኒኻ ክትፈትዎ ዓይነት መልሲ እዩ። Excited. Excited ከዓ very happy. ስምዒትካ ዋላ ምቁፅፃር ሽጋዕትኖ ዝረአ ዓይነት ሓጎስ፣ ብቓላት ዘይኮነ ኣብ ኣክሽንካ ምንቅስቓስካ ዝረአ ዓይነት ሓጎስ። Excited. I'm excited ክንብል ንኽእል። ልክዕ በንጻሩ ከዓ ኣዝዩ ሕማቕ ክኸውን ከሎ really awful. Awful ኣዝዩ ሕማቕ ማለት እዩ። Not good. Okay? ስለዚ በዚ ኩሉ ኣገባብ እዚ ንዝተፈላለዩ ስምዒታት ክንገልጽ ንኽእል። ቀጺለ ዘሎ 11። Question number 11. How was your day? How was your day? ከመይ ነይሩ መዓልትኻ ወይ ከመይ ውዒልካ ንምባል እዩ። ከመይ ውዒልካ ሰላም ክትመልስ ከላ ከመይ ነይሩ መዓልትኻ? How was your day ግን ውዕሎኻ ከመይ ነይሩ ዝዓይነት ሕቶ እዩ። ንስኻ ብዝተፈላለየ መገዲ ክንምልስ ንኽእል። Really good. ኩሉ ግዜ መጀመርያ ንህቦ ዘለና መልሲ እቲ ኖርማል ዝኾነ ማለት ኣዝዩ ጽቡቕ ዝኾነ ፍሉይ ነገራት ዘይብሉ፣ ኣዝዩ ሕማቕ ድማ ፍሉይ ነገራት ዘይብሉ ኖርማሊ ንምልሶ እዩ። ስለዚ ዝብሎ really good ጽቡቕ። Pretty uneventful. Pretty is like very uneventful. Uneventful. Event ሓደ ፍሉይ ኩነታት እዩ። Eventful ብዙሕ ሓድሽ ሓድሽ ነገራት ዘሎ። ድኩም ዝተስራሕ ሓደ ጽቡቕ ነገር ትሰምዕ፣ ስራሕ በጻሕካ ካልእ ኣዝዩ ጽቡቕ ነገር፣ ምስ ተመለስካ ረሲዕካ ነበርካ ሰርፕራይዝ በርዝደይ whatever። ስለዚ these are events። ዝኾነ ከምዚ ዓይነት ኢቨንት ዘይብሉ፣ ኣዝዩ ባህ ደብል ይኹን ዝኾነ ነገር ዘይብሉ ተራ መዓልቲ ንምባል really uneventful። ዋላ ሓንቲ ሓድሽ ነገር ኣይነበሮን ንምባል። ዋላ ሓንቲ ብፍሉይ ደስ ዘብል ነገር ኣይነበረን። ተራ መዓልቲ ከም ዝነበረት መዓልቲ ትገልጸላ። Pretty uneventful, nothing special on that day. Very productive. How was your day? Very productive. እዚ ብዙሕ ግዜ ንብሎ ነታ መዓልቲ እዚኣ ትመደብናዮ ዝሓሰብናዮ ነገራት በበት ዝሓሰብናዮ መገዲ ክሰልጠና ተባሂሉ ሕጉሳት ኣለና። ናይ ብሓቂ ናይ ሓጎስ መግለጺ እዩ። Very productive። ሎመዓልቲ ዝመደብክዎ ነገር ኩሉ ሰሊጠ ንውዒል፣ ኩሉ ጽቡቕ ውጽኢት ክረክብ ውዒለ ንምባል እዩ። How was your day? Very productive. How was your day? Super busy. Super busy. ካብ መጠን ላዕሊ ቢዚ። ዋላ ንምሳሕ ዋላ ንቁርሲ ግዜ ስጋዕ ትስእን ኣብ ስራሕ ተጸሚደ ውዒለ ንምባል። Oh, today it was super busy. Super busy. ኣዝየ ቢዚ ነይረ ወይ ተጸሚደ ውዒለ ብስራሕ ማለት እዩ። ኩሉ ግዜ ጽቡቕ ከለና ኣንጻሩ ኣሎ። ስለዚ a total nightmare. Nightmare ኣዝዩ ሕማቕ ማለት እዩ። ናይትሜር ቃል በቃሉ ለይቲ ብዓይነት ሕልሚ ኮይኑ ዘባህረና ነገራት። ኦኬ? ስለዚ a total nightmare ኣዝዩ ሕማቕ መዓልቲ ነይሩ ማለት እዩ። ኩሉ ዝሓሰብካዮ ኣይሰለጠካን፣ ብዙሕ ሕማቕ ነገር ኣጋጢሙካ ኣሎ መዓልቲ እያ። ናይትሜር ትብል ቃል። ከመይ ውዒልካ ኢልካ፣ ተካል መዓልቲ እዩ ንብል ኣብ ትግርኛ ንኣብነት። ብጣዕሚ ሕማቕ ተውዒልካ፣ ብዙሕ ዕንቅፋት ከጋጥመካ ተውዒሉ። ስለዚ a total nightmare means very, very bad. ኦኬ፣ ራብዐይቲ ናይ መወዳእታ ናይ ሎም መደብ ወይ ናይ ሎም ሕቶ፣ did you like the movie? እዚኣ ሕጂ ብሙቪ ንብል ኣለና፣ ግን ነታ ሙቪ ብዝኾነ ተኪእና ክንጥቀመላ ኢና። Did you like the movie? ብዛዕባ እታ ሙቪ ንዛረብ። ፉትቦል ንዝፈቱ ሰባት፣ did you like the match yesterday? ጸወታ ከመይ ነይሩ? ንዕኡ ክንጥቀመሉ ንኽእል ከከም ኩነታቱ። ስለዚ did you like ኢልና ሙቪ፣ ማች፣ ካልእ ካልእ ነገራት እውን ከነእቱ ንኽእል። ናብ መልሲ ንምጻእ፣ እዛ ሕቶ እዚኣ ብሙቪ ስለ ዝኾነት ምስ ሙቪ ብዝተሓሓዝ መልሲ ንሃብ። It was fantastic. It was fantastic. ኣዝዩ ሕጉስ ነይሩ። ብጣዕሚ ፈትየዋ እታ ፊልም ማለት እዩ። It's one of the best I have ever seen. ካልእ ነታ ፊልም ኣዚኻ ምድናቕካ ዝገልጽ። It's one of the best I have ever seen. ኣብ ህይወተይ ምሉእ ማለት I have ever seen ካብ ዝረኣኽዎ እታ ዝበለጸት ነይራ። ወይ ከዓ ካብኡ ትሕት ብዝበለ ደረጃ ኣድናቖትና ክንገልጽ፣ it's one of the best of the year. ኣብዚ ዓመት ካብ ዝረኣኽወን ዝሓሸት ወይ ዝበለጸት እያ። ስቲል ጽቡቕ ምዃና ይገልጽ ኣሎ። It wasn't bad. ብዙሕ ሕማቕ ኣይኮነትን። ሕጉስ ኣይኮነን ማለት እዩ። ጽብቕቲ እውን ኣይነበረትን። It wasn't bad. Not bad ክንብል ከለና ኩሉ ግዜ ሕማቕ ኣይኮነን ንምባል እዩ፣ ግን ጽቡቕ እውን ኣይኮነን ማለት እዩ። It wasn't bad. It's okay ካብ ምባል ብዙሕ ዝፍለይ ኣይኮነን። Not bad ሕማቕ ኣይኮነን፣ ግን ጽቡቕ ወይ ኣዝዩ ጽቡቕ ከዓ ንብል የለናን። ስለዚ it's okay ከም ምባል እዩ። ካልእ ኣዝዩ ባህ ኣብ ዘይበና ኸ it was terrible። ኣዝና ዘይና እታ ፊልም ድያ፣ እታ ሙቪ ዝረኣናያ ወይ ካልእ ጌም ዝኮነ እዩ። ናብ ታሕቲ ተመሊስና ተኢና እንታይ ትብለካ? Did you like the movie? It was terrible. Terrible ከዓ በቃ ጠቕሊልካ ፀላእካያ ሙቪ። ሙቪ ይኹን ፀወታ ኣዝዩ ሕማቕ ተነይሩ። You can say it was terrible. I didn't like it at all. Okay? No, not at all. I didn't like it. It was terrible. No, not at all. ኣይፋል ጠቕሊለ ይፈትኽዎን። It was terrible. ኣዝዩ ሕማቕ ነይሩ። Okay? Or if we don't want to explain, እንድሕር ክንድኦ ክንገልፆ የለና፣ no, I didn't. Did you like the movie? No, I didn't. Did you like the match? No, I didn't. ከም ዘይፈትኻ ገሊፅካ ግን ብዙሕ መግለፂ ከይሃብካ ተርፍ ዘለኻ ማለት እዩ። ወይ እውን ብካልእ መገዲ መግለፂ ትህብ። No, I didn't. It was below my expectation. No, I didn't. It was below my expectation. ኣይፈተኽዎን ብዙሕ ምክንያቱ ካብቲ ተፀበኹ ንታሕቲ ኮይና። እዚ ሓደ ሓደ ግዜ ፅባቐ እዩ ምስቲ ናትካ ኤክስፔክቴሽን። እታ ዝበለፀት ሙቪ መፅያ ኣላ ካብ ባህጊ ዳኺልካ ዋላ ፅብቕቲ እውን ከምቲ ዝተፀበኹ ኣይኮነትን። ከምቲ ዝተባህለ ኣይኮነትን ንባል። So, no, I didn't. It was below my expectation. ካብቲ ትፅቢተይ ላዕሊ እያ። ስለዚ ኣይፈተኽዋን ንምባል እዩ። ስለዚ በዚ መገዲ እዚ፣ ነዘን ዝረኣናየን ኣርባዕተ ሕቶታት ብዝተፈላለየ መገዲ ኣብ ዝተፈላለዩ ሕቶታት መልሲ ክንህብ ከም ንኽእል። እዚ ሽዱሽተ፣ ሸውዓተ ወይ ሸሞንተ ዓይነት መልሲ እንተ ደኣ ኣፅኒዕና፣ ካብ ኩሉ ገሊኡ ክመፃልና እዩ ክንዛረብ ከለና። ስለዚ ኣብ ኮንቨርሴሽን ወይ ዝረብ ክንገብር ከለና ወይ ምስ ሰባት ክነዕልል ከለና፣ ስታክ ኣይንገብርን ኢና፣ ጠጠው ኣይንብልን ኢና። ምክንያቱ ካብ ሽዱሽተ ሸውዓተ ገሊኡ ክመፃልና እዩ፣ ገሊኡ ክንዝክሮ ኢና። ኩሉ ግዜ ሓንቲ መልሲ ሒዝና ንጓዓዝ ተሊና ግን፣ ሳጥፈ ተኢላካ ምስ ሰባት እንዳዘረብካ ደው ምባል ይኸውን። ስለዚ፣ variety of answers፣ ዝተፈላለየ መልሲ፣ ምፅናዕን ምልማድን ነቲ ፍሉወንሲ ናትና፣ ነቲ ብዋሕዚ ናይ ምዝራብ ወይ ዕንቅፋት ዘይብሉ ክንዛረብ ናይ ምኽኣል ዓቕምና ኣዝዩ ሓጋዚ እዩ። ኣብ ዝቕፅል ራብዓይ ክፋል ሒዝካ ንመፅእ። That's all for today. Have a nice time. Bye bye.